ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 7፣ ምስቲ ካልእ ተጓዓዚ። ገርግስ ድሬዳዋ ምስ ኣተወ፣ ናብ መዋፈሪ ባቡር ምድሪ ኣቕኒዑ። ከም ህዉኽ ገያሻይ ኣብቲ ከባቢ ክሓትት ድሕሪ ምጽናሕ፣ ነቲ ናብ ጅቡቲ ዝነቐለ ባቡር ዓይኑ ወደቐሉ። ሃፋን ፋጻን እናተፍአ ክንቀሳቐስ ምስ ጀመረ ኸኣ፣ ብሸነኽ ዳሕረዋይ ባጎኒ ብሓውሲ ዞኽዞኽ ተመጣጢሩ ተወጥሐ እሞ፣ ሳንጥኡ ተጎዝጊዙ፣ ክሳዕ እቲ ባቡር ናህሩ ዝውስኽ በጥ በለ። ነቲ ናብ ጅቡቲ ዝነቐለ ትሬኖ፣ ማለት ባቡር፣ ተጸበየ። ከም ተራ ገያሻይ ከኣ ምስቶም ዝስቀሉ ዝነበሩ ሰባት ሕውስ ኢለ። ዘስተውዓለ ሰብ ኣይነበረን። ባቡር ተንቀሳቒሱ፣ ይብል ገርግስ። ባቡር እናፋጸየ ይውንጨፍ። ብቕድሚት እናተረግጸ ብእግሪ ገርግስ ዝሓልፍ መገዲ ባቡር ንድሕሪት ይዕዘር። ኣግራብን ስንጭሮታትን ብጎኒ ገርጊስ ሰለል እናበሉ ንድሕሪት ገጾም ይጎዩ። ገርግስ በቲ ባህርያዊ ምርኢት እናተዛነየ፣ ማዕረ ማዕረኡ ኸኣ ናብ ጅቡቲ እናተቓረበ ይኸይድ ምንባሩ ስለ ዝተኣማመነ፣ ብውሽጡ ኣዝዩ ደስ በሎ። ዕምሪ ናይቲ ሕጉስ ስምዒት ግን ኪኖ ሒደት ደቓይቕ ኣይከደን። ካብ ሓንቲ ሃገር ናብ ካልእ ይሰግር ብምንባሩ፣ ብኣግኡ ንዶብ መስገሪ ዝኸውን ሓድሽ ብልሓት ከመንጩ ነይርዎ። ከምታ ወትሩ ዝገብራ ኸኣ፣ ብሓሳብ ምስ ነብሱ ክማኸርን ነቲ ቀዲሙ ብዛዕባ ጉዳይ ጉዕዞኡ ዝገበሮ መጽናዕቲ ከገማድዕን ጀመረ። ይኹን እምበር፣ ንጹር ብልሓት ኣይተኸስተሉን። እቲ ናብ ጅቡቲ ዘእቱ መስመር ከጨንቖ ባህርያዊ እዩ። ምኽንያቱ፣ እቲ እንኮ ኣማራጺ መስመር ባቡር ንሱ ጥራይ ስለ ዝነበረ። እቲ ባቡር ናብ ኬላ ጅቡቲ ቀረብኩ ዝብል ክመስል፣ እናሻዕ ነቲ ድሙቕ ፋጽኡ እናፈነወ ይሕምበብ ነበረ። እቲ ባቡር ገና እናፋጸየ ይውንጨፍ። ገርግስ ድማ ብምንቅስቓስ ናይቲ ባቡር እናተወዛወዘ ናብ ጅቡቲ ይቐርብ ነበረ። ሽዑ እውን ገርግስ ገና ካብ ምጭናቕን ምሕሳብን ኣይተናገፈን። እቲ ዘሻቐሎ ድማ፣ እቲ ባቡር ንግዝኣት ኢትዮጵያ ወዲኡ ዶብ ጅቡቲ ክሰግር እንከሎ፣ ከመይ ገይረ ከይተፈለጥኩ ወይ ወረቐት ከይተሓተትኩ ኬላ ክሰግር ዝብል እዩ ነይሩ። ገርግስ ካብ ሓሳብ፣ እቲ ባቡር እውን ካብ ምውንጫፍ ኣየዕረፉን። እቲ ኣማኢት ኪሎ ሜተራት ከም ዋዛ ብሓዲድ ባቡር ተሰትየ። ወዮ ባቡር እውን ናብ ግዝኣት ጅቡቲ ክሰግር ከም ዝተቓረበ ዘበስር ዘሎ ክመስል ኣውያቱ ድመቐ። ተጓዓዛይ ገርግስ ከኣ ዝያዳ ተጨነቐ። ኣብ ኣፍ ደገ ጅቡቲ ብፖሊስ ወይ ሓለዋ ዶብ ከይተሓዝ ኣመና ዝሰግአ ገርግስ፣ ኣብ ኣፋን ዕርበታን ክሓስብን ክበላሓትን ነይርዎ። ሓሲቡ። ኣብ ኣጋ ኬላ ምብጽሑ ከኣ እዩ ገጽ ገርግስ ካብቲ ብኽቱር ሓሳብ ተጸዊግዎ ዝጸንሐ ኩነት ቀስ ብቐስ እናተፈታትሐ ዝኸደ። በቃ፣ ከምኣ እያ ተዋጽእ፣ በለ ምስ ነብሱ። ነቲ ብሓሳብ ኣሺኹ ዝጸንሐ ገጹ ዝፈታትሕን ኣብ ወጅሁ ፍሽኽታ ዘዕስልን ሜላ ምስ ተኸስተሉ፣ ንትግባርኡ ኣይተደናጎየን። ብቕጽበት ካብታ ሳንጥኡ ተተርኢሱ ተጎምቢላ ዝነበረ ባጎኒ ተንስአ እሞ፣ እቲ ባቡር ኣብቲ ተፍትሽ ዝግበረሉ ነቑጣ ተቓሪቡ፣ ገና ልጓም ሒዙ ሕጺጽ ከይበለ ከሎ፣ ናብታ ዝሓሰባ መኸወሊት ቦታ ተንቀሳቐሰ። እታ ዝኣመና መሕብኢት እውን ኣየሕፈረቶን። ገርግስ ንዓ ብምዝካር፣ ጅቡቲ ምስ ኣተኻ፣ ኤልሳቤታ እትበሃል ናይ ተፍትሽ ቦታ ኣላ። ኣማዕድየ ምስ ረኣኽዋ ተቐላጢፈ ተሓቢኤ። ኣብ ምንታይ ተሓቢእኻ? እዋ፣ ኣብ ሽቓቕ። ሰሓቕ ሰዓሮ። እሞ ኣይረኸቡኻን? ከምዛ ዝሸይን ድርግም ኢለ ነዛ ማዕጾ ርግጥ፣ እቲ ናይ ደገ ዋዕዋዕ ሰምዖ ኣለኹ። ዝግ እናበለ ምስ ከደ ኸኣ፣ እቲ ባቡር እውን ኣይደንጎየን ተንቀሳቒሱ። ሓውኻ ኣጽቂጠ ጸኒሐ ነቲ ኬላ ምስ ሰገርናዮ፣ በሎኽ ኢለ ወጺአ። ኣብኣ ከለኹ ግን እንታይ ገይረ መስለካ? እወ፣ እንታይ ጌርካ? መሬት ጅቡቲ ስለ ዝበጻሕኩ፣ እቲ ባቡር ቁሩብ ካብቲ ነቑጣ ናይ ተፍትሽ ፍንትት ምስ በለለይ፣ ቅድሚ እታ ናይ መወዳእታ ምዕራፍ ዘሊለ ወሪደ። በቃ፣ ብድሕሪኡ ካብቲ መገዲ ባቡር ፍንትት ኢለ፣ ከምዛ ወዲ ዓዲ ቀስ እናበልኩ ብእግረይ መገደይ ቀጺለ። ኣበይ ኔርካ ወይ ናበይ ኢኻ ዝበለኒ ነበረን። ሰራሕተኛ መገዲ ባቡር እየ ዝመስለልካ። በቃ፣ ጅቡቲ ኣትየ ድማ ይብል። ገርግስ እምበኣር፣ እንሆ ጅቡቲ ኣትዩ። ድሮ እውን ነቲ ባሕሪ ቀንበይበይ ክብል ብማዕዶ ርእይዎ። እቲ ምስ በልካ ደኣ እንታይ ጌርካ? ከም ዕቡድ ዘይረ ነታ ከተማ ክሪኣ። ገለ መዕረፊ እንተረኸብኩ እውን ክደሊ ኮፍ ኣይበልኩን። ዘይረ ዘይረ ገርግስ ገለ ግዲ ዘኪሩ ንቓላቱ ግትእ ኣበሎ። ኣይገርመካን? እናዘርኩ ከለኹ ኣብ ሓደ ጸግዒ ናይቲ ጎደና ንመን ረኺበ መስለካ? ሰሓቕ ዘሰነዮ ሕቶ። ንመን ረኺብካ? ገርግስ ክልተ ሰባት በቲ ኣጸቢቑ ዝፈልጡ ቋንቋ ወጃዕ ክብሉ እንከለዉ ንእግረ መገዱ ብእዝኑ ቆብ ኣበሎም። ኤርትራውያን ምዃኖም ከይተጠራጠረ ናብኣቶም ገጹ ቀረበ። ብርግጽ ትግርኛ ይዛረቡ ነይሮም። እቲ ሓደ ምስ ምጽንባር ገርግስ ድሕሪ ሓጺር ዝርርብ ካብቲ ካልኣዩ ክእለ እንከሎ፣ እቲ ዝተረፈ ግን ድንን ኢሉ ኣብ ኣፍ ደገታ ንገርግስ ድኳን ዝመሰለቶ ገዛ ኮይኑ ኣብ ልዕሊ ጠረጴዛ ክዳን ዘርጊሑ የስታሪ ነበረ። ገርግስ ናብቲ ክሹኽ ኣገልዲሙ ካምቻ ዘስታሪ ዝነበረ ሰብ ቅርብ ኢሉ፣ "ከመይ ትኸውን? ገርግስ እበሃል" ክብል ብፍሱህ ገጹ ምስ ነብሱ ኣላለዮም። ንዑ ብምዝካር ገርግስ፣ እቲ ሰብኣይ በየን እዩ ስሙ። እንዳ ላቫንዴረ ቤት ሕጽቦ ዘለዎ ኤርትራዊ እዩ። ምስ ተላለኹ ኣመና ተሓጒሱ። ተሰዓዒምና። ሓውኻ ኣብ ዝኸድካዮ የጽናሕካ ክበሃል ሰሚዕካ ትፈልጥ ዶ? እወ፣ ሓዊ ኮይኑኒ። ዘገርም እዩ። ግደፎ፣ ምስትራሩ ቋሪጹ ንዓይ ከእንግድ ላዕልን ታሕትን ኣብ ምባል ኣትዋ። በለ ምስሊ ናይቲ በዓል ክሹኽ ሰብኣይ ዝተቐጀሎ ገርግስ። በይን ካብ ኣስመራ ብዓሰብ ኣቢሉ ዝሃደመ ኤርትራዊ። ሽዑ ኢትዮጵያ ወተሃደር ከቲባቶ ነይራ። ንሱ ግን ካልኣይ ተዓስከሮ ኢሉ ካብኣ ሃዲሙ ይጠፊኡ። ኣብ ጅቡቲ ድማ ቅመጥ ጀሚሩ። ሽዑ ብዛዕባ ኤርትራ ብዙሕ ከነዕልል ዝዝከረኒ። ገለ ዓዳ ምስ ነደዳ ንሱዳን ትጠፍእ፣ ገለ እውን ባሕሪ ትሰግር። ህዝቢ ይከላበት ከም ዘሎ ክንደይ ጭንቂ እሞ ክትብሎ ምስ በይን ብዙሕ ኣዕሊልና። ጅቡቲ ሙቐት እዩ። በይንን ገርጊስን ተመሓዝዮም። እተን ኣብታ ሳንጣ ዝነበራ ገለ ቅያር ክዳውንቲ እውን ተሓጺበንን ተስታሪረን። ገለ ቅያር እውን ኣይሰኣነን ገርግስ። ኣንታ እንታይ ኢና ንገብሮ? ካን ስደት ንስደት ኮይና ዓዲ? እናበለ ይዛረብ በይን። እታ ለቢስያ ዝነበርኩ ክዳን ኣውጺኡ ሓጺቡለይ። ክዳውንቲ እውን ሂቡኒ። ከመይ ጥዑም ሰብ መስለካ። ሕጂ እውን ዝንታ ወሓጦም። ሳዕ ዘለኻ ምሳይ ተቐመጥ ኣጆኻ ምስ በለኒ፣ ዳርጋ ክልተ ሰሙን ይኸውን ምስኡ ተቐሚጠ። እቲ ዙረት ግን ኣይገደፍኩዎን። ነታ ከተማ ክወላ እየ ዝውዕል። ደሃይ ናይቲ ወደብ ከኣ እገብር። ሓደ መዓልቲ፣ በለ ገርግስ ንቓላቱ ብፍሽኽታ ሰንዩ። ቃላቱ ብሰሓቕ እንክስነዩ፣ ገለ ሓድሽ ነገር ወይ ፍጻመ ከም ዝተኸስተ እዮም ዝእምቱ። ስለ ዝኾነ ኸኣ ንሕቶ ተቐዳዲመ። ይህሞ ሓደ መዓልቲ፣ ኣጋጣሚ ምስ ሓደ ብደሴ ኣቢሉ ዝመጸ ኤርትራዊ ተራኺበ። ምስኡ ከዕልል የማስየልካ። ለካ ንሱ እውን ንኽጠፍእ ሃዲሙ ናብ ጅቡቲ ዝመጸ እዩ። ሽዑ ንሽዑ ተላሊናስ ይገርመካ እዩ ተሳኒና። ሓሳብና ኸኣ ሓደ ኮይኑ በቃ፣ ምጥፋእ፣ ምቕጻል፣ ምጉዓዝ። ከምኡ ኮይኑ ዘረባና። በለ ሕጂ እውን እናሰሓቐ። ቀጸለ ኸኣ፣ ሓደ መዓልቲ ምስ በለ ኮሊፈ። ስሙ ኣይነገርካንን። ሓቅኻ፣ ሓቅኻ፣ ስሙ ተኽለ ሃይለ ስላሴ እዩ ዝበሃል። እወ፣ ሓደ መዓልቲ፣ ኣንታ ተኽለ ዓርከይ፣ ኣብዚ ዓዲ ኮፍ ምባል ዘይከኣል ዘይንኸይድ ተባሃልና። ካን ውድእ ውድእ ኣቢልናዮ። ተረዳዲእና። በለ እሞ ብዕምቆት ኣስተንፈሰ። እቲ ዓሚቕ እስትንፋሱ ንምዉቕ ሃፋ ዝኽሪ ጉዕዞኡ ኣርገፎም። ገርግስ ካልኣይ ረኺቡ። ክልቲኦም ተጓዓዝቲ ካብ ጅቡቲ ናበይ ብኸመይ ከ እናበሉ ምሸትን ቀትርን ክካትዑን ሓሳብ ንሓሳብ ክለዋወጡን መዓልታት ኣቑጸሩ። እቲ ቀዳማይ ዕማም መጽናዕቲ ምክያድ እዩ ነይሩ። ኣብ ከባቢ እቲ ወደብ ዘወርወር እናበልካ ኩነታት ምድህሳስ፣ ምርኣይን ምስማዕን ድማ እቲ ቀንዲ ሜላ። በቃ፣ ሓደ መዓልቲ ክልቴና ብሓንቲ መርከብ ጌርና ክንሰግር ውዱእ ሓሳብ ጌርናዮ። ስለዚ ኣብቲ ጥቓ መርከብ ዘለውኦ ተጸጊዕና እናወዓልና ነጽንዕ ነጽንዕ። ኣይጠርጠሩኹምን? ሓተትክዎም። ኖኖ፣ ከም ዘይጥርጥሩ ጌርናዮም። ሓንሳእ ምስቶም ዝስከሙ ረፋዓት መሲልና ንጽጋዕ። ኣብቲ ገማግም ባሕሪ ህንጻታት ክመስላ በብዓይነተን መራኽብ ንዕዘብ እሞ፣ ሽዑ ካበይ መጺኤን፣ ናበይ ከየን ዝኸዳ ንሓተለን። ከምኡ እናገበርና ነጽንዕ። ዳሕራይከ? ደሓር ደኣ ቀስ ብቐስ ኣየነይቲ መርከብ ካበይ መጺኣ፣ ናበይ ከ ትኸይድ ክንርዳእ ክኢልና። ጸኒሕና እውን እዚኣ ሰዓት ክንድዚ ክትነቅል እያ፣ እቲኣ ክትቅኒ እያ ክብሉ ክንሰምዕ ክንሰምዕ፣ ሓደ መዓልቲ ኢሉ ፍሽኽ ምስ በለኒ፣ ኣነ ቀዲመ። ሕጂ ኸኣ ተበጊስካ። እንታይ ደኣ ኣሎኒ ካልእ?